ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 23 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ፈለማ ግን ኣገዳሲ ሓበሬታ ኣሎና። ብቐንዱ ኣብ ዘቤታዊ ጉዳያት ዘተኮረ ካልኣይን መወዳእታን ክፋል ቃለ መሕትት ክቡር ፕረዚደንት ኢሳያስ ኣፈወርቂ ምስ ማዕከናት ዜና ሃገርና ሎሚ ረቡዕ 23 ሓምለ ሰዓት 8 ምሸት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ክፍኖ ምዃኑ ንሕብር። ሚኒስትሪ ዜና ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፈልም። ኣብ ዞባ ማእከል ብልዕሊ 15 ሚልዮን ናቕፋ ዝተሃንጸት ዲጋ ድርፎ ተመሪቓ። ኣብ ዞባ ሰሜናዊ ቀይሕ ባሕሪ ዝርከብ ሕሩም ሃገራዊ ሕዛእቲ ኣብ ጽቡቕ ኩነታት ከም ዝርከብ ተገሊጹ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ትምህርቶም ዝዛዘሙ ናይ ሕጊ ተኣረምቲ ብዲግሪ ተመሪቖም። ኣሜሪካ ምስ ፊሊፒንስን ጃፓንን ኣብ ሓድሽ ንግዳዊ ስምምዕ ከም ዝበጽሐት ፕረዚደንት ዶናልድ ትራምፕ ሓቢሩ። መንግስቲ ሩስያ ኣብ ልዕሊ ሰበ ስልጣንን ትካላትን ንኤውሮጳዊ ሕብረት ተወሳኺ ሓድሽ እገዳ ከም ዘጽደቐ ኣፍሊጡ። ህዝባዊት ሪፓብሊክ ቻይና ኣሜሪካ ብጉዳይ ባሕሪ ደቡብ ቻይና ኣብ ልዕሊኣ ንዘቕረበቶ ክሲ ነጺጋቶ። ዝርዝር ዜና። መስርሕ ህንጸታ ኣብ 2023 ዝጀመረ ልዕሊ 15 ሚልዮን ናቕፋ ዝወደአትን ልዕሊ 200,000 ሜትሮ ኪዩብ ማይ እትሕዝን ዲጋ ድርፎ ትማሊ ተመሪቓ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ማእከል ምምሕዳር ከባቢ ድርፎ ብልዕሊ 15 ሚልዮን ናቕፋ ዝተሃንጸት ልዕሊ 200,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ዲጋ ትማሊ 22 ሓምለ ተመሪቓ። ኣብቲ ጽምብል ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ከምኡውን ላዕለዎት ኣዘዝቲ እዚ ማእከልን እዚ ህዝባዊ ሰራዊትን ተረኺቦም ነይሮም። መስርሕ ህንጸት እታ ዲጋ ኣብ ወርሒ ታሕሳስ 2023 ከም ዝጀመረ ዝሓበረ ኣብ ምምሕዳር ዞባ ማእከል ሓላፊ ጨንፈር ሕርሻዊ ትሕተ ቅርጺ መሃንድስ ኣብርሃም ዳንኤል፣ ኣብ ወርሒ ሚያዝያ 2025 ሙሉእ ብሙሉእ ከም ተዛዘመ ሓቢሩ። እዛ ኣብ መንደቕ ዝተሰርሐ ዲጋ 2,538 ሄክታር ማይ ኩዖ ክህልዋ ከሎ፣ 9 ሜትሮ ትሕተ ጽፍሒ መሰረት፣ 11 ሜትሮ ልዕሊ ጽፍሒ ብራኸ፣ ከምኡውን 101 ሜትሮ ቁመት ከም ዘለዋ ብተወሳኺ ገሊጾም። ንዝነበሮም ከቢድ ጸገም ዘላቒ ፍታሕ ንምምጻእ ንዝተወስደ ስጉምቲ ዘመስገነ ኣመሓዳሪ ምምሕዳር ከባቢ ዱርፎ ኣቶ ዑመር ኢብራሂም፣ ማይ ኩዖኣ ንምፍዋስን ዘድሊ ክንክን ክገብሩላን ቃል ኣትዩ። ኣዛዚ ኣብቲ ስራሕ ዝተዋፈረት ኣሃዱ እዚ ህዝባዊ ሰራዊት ብወገኑ፣ ሓያል ናይ ስራሕ ተመክሮ ዝተቐስሞ ዕማም ምንባሩ ብምሕባር፣ ኣብ መጻኢ ንዝወሃቦም ልምዓታዊ ስራሕ ዓብዪ ድርኺት ከም ዝፈጥረሎም ኣረጋጊጾም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ኣብ ዝሓለፈ ክልተ ዓመታት ጥራይ ዲጋታት ጉልዒ፣ ጠማምዖ፣ ዓዲ ቀን፣ ዓርበ ረቡዕን ከም ተሃንጻን ኣገልግሎት ይህባ ከም ዘለዋን ብምሕባር፣ ዲጋ ዱርፎ ኣካልን መቐጸልታን ከም ዝኾነት ኣነጺሮም። ኣብ መወዳእታ ኣብ ህንጸት እታ ዲጋ ኣበርክቶ ንዝገበሩ ኣካላት ናይ ምስጋና ወረቐት ምስክር ተዓዲሉ። ኣብ ዞባ ሰሜናዊ ቀይሕ ባሕሪ ዝርከብ ብሰሜናውን ደቡባውን ዝፍለጥ ካብ ናላይ ክሳብ ቢዘን ዝዝርጋሕ ሕሩም ሃገራዊ ሕዛእቲ ኣብ ጽቡቕ ኩነታት ከም ዝርከብ ተገሊጹ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ሃብቲ ገረብ ንምዕቃብን እንስሳ ዘገዳም ንምስሳንን ብዝተወስደ ውሁድ ስጉምትታት ብሰሜናውን ደቡባውን ዝፍለጥ ሕሩም ሃገራዊ ሕዛእቲ ኣብ ጽቡቕ ኩነታት ከም ዝርከብ ወኪል በዓል ስልጣን ኣግራብን እንስሳ ዘገዳምን ካፕተን ሰለሙን ሃይለ ሓቢሩ። ሳላቲ ብህዝብን ሓይልታት ምክልኻልን ዝካየድ ናይ ምግራብ መደባት፣ ከምኡውን ብርሰት ኣግራብ ንምክልኻል ብሓለዋ ኣግራብ ዝካየድ ጽዑቕ ቁጽጽራዊ ንጥፈታት፣ ሕሩም ሃገራዊ ሕዛእቲ ኣብ ዝሓሸ ደረጃ ከም ዘሎ ዝጠቐሰ ካፕተን ሰለሙን፣ ኣብ ገለ ከባቢታት ንኡስ ዞባ ጊንዳዕን ምብራቓዊ ኣጻድፍ ንኡስ ዞባ ፎሮን ዝረአ ብርሰት ኣግራብ ንምግታእ ተወሰኽቲ ንቑጣታትን ዓቕሚ ሰብን ብምምዳብ ይስራሕ ከም ዘሎ ኣረዲኡ። ብዝግበር ቁጽጽራዊ ስራሕ ኣብ ዝሓለፈ ሽዱሽተ ኣዋርሕ 400 ኩንታል ፈሓምን ኣስታት 150 ኩንታል ዕንጸይትን ከም እተታሕዘ፣ ኣብ ወርሓት ጉንበትን ሰነን ድማ ኣብ ዘይሕጋዊ ንጥፈታት ምፍሓም ብዝተዋፈሩ ወገናት ኣብ ንኡስ ዞባታት ፎሮን ጊንዳዕን ካብ 4 ክሳብ 10 ሄክታር ኣብ ስፍሓቱ ከባቢ ልዕሊ 20 ግዜ ባርዕ መሮር ከም ዘጋጠመ ኣረዲኡ። ኣብዚ ወቕቲ ክራማት ዝትከል እኹል ፈልስታት ኣብ መደበራት ፈልሲ ጊንዳዕን ናቕፋን ተዳልዩ ከም ዘሎ ዝገለጸ ካፒተን ሰሎሞን፣ ከማዊ ተሳትፎ ክዓዝን ንቕሓት ሕብረተሰብ ኣብ ኣገዳስነትን ዕቃበን ሕሩም ሕዛእቲ ክብ ክብልን ጽዑቕ ገስጓሳት ንምክያድ መደብ ከም ዘሎ ኣገንዚቡ። ኣብ ሰሜናውን ደቡባውን ንኡስ ዞባ ጊንዳዕ 107,000 ሄክታር ሕሩም ሃገራዊ ሕዛእቲ ከም ዘሎ ሰነዳት በዓል ስልጣን ኣግራብን እንስሳ ዘገዳምን የመልክት። ኣገልግሎት ማእሰርትን ተሃድሶን ኤርትራ ምስ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ብምትሕብባር ብናይ ዲግሪ ፕሮግራም ከምህሮም ዝጸንሐ ኣርባዕተ ናይ ሕጊ ተኣረምቲ ብ22 ሓምለ ኣብ ቀጽሪ ኣገልግሎት ማእሰርትን ተሃድሶን ጸጸራት ኣብ ዝተኻየደ ስነ ስርዓት ኣመሪቑ። እዞም ንራብዓይ ግዜ ኣብ ዝተኻየደ መደብ ተሳቲፎም ዝተመረቑ ዜጋታት ብምሕደራ ዋኒንን ህዝባዊ ምሕደራን ትምህርቶም ዝዛዘሙ እዮም። ዲን ናይቲ ኮሌጅ ዶክተር እስቲፋኖስ ሃይለማርያም ኣብ ዘስምዖ ቃል፣ ኣገልግሎት ማእሰርትን ተሃድሶን ኤርትራ ንተሃድሶ ቀዳምነት ብምስራዕ ንናይ ሕጊ ተኣረምቲ ዕድላት ኣካዳሚያውን ሞያውን ትምህርትን ስልጠናታትን ብምፍጣር ኣብ ምእራሞምን ምህዳሶምን ኣተኪሩ ዝገብሮ ጻዕሪ ዘተባብዕ ፍረ ይህብ ከም ዘሎ ገሊጹ። ኣዛዚ ኣገልግሎት ማእሰርትን ተሃድሶን ኤርትራ ብርጋዴር ጀነራል ግርማይ መሓሪ ብወገኑ፣ ተመረቕቲ ብዘርኣይዎ ጻዕሪ ነዚ ዓወት ምብቅዖም ዮሃና ድሕሪ ምባል፣ ኣብ ገበን ዝወደቐ ዜጋ ኣሪምካን ሃኒጽካን ኣብ ሓዲድ ሕብረተሰቡ ናይ ምምላስ ዕማም ናይ ሓባር፣ እቲ ተልእኾ ድማ ናይ ሃገር ምዃኑ ብምጥቃስ፣ ዓቕምን ክእለትን ናይ ሕጊ ተኣረምቲ ብትምህርትን ሞያን ንምዕባይ ዝካየድ ጻዕሪ ምስ መሻርኽቲ ብምውህሃድ ብዝሓየለ ከም ዝቕጽል ኣነጺሩ። ወኪል ተመረቕቲ ብወገኑ፣ ነዚ ዕድል ንዝሃቦም ህዝብን መንግስትን ብምምስጋን፣ ብዓጸፋ ስራሕ ከም ዝኽሕስዎ ኣረጋጊጹ። ኣገልግሎት ማእሰርትን ተሃድሶን ኤርትራ ምስ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ብምትሕብባር፣ ካብ 2017 ጀሚሩ 10 ተኣረምቲ ብዲግሪ፣ 19 ብዲፕሎማ፣ ሸሞንተ ብሰርቲፊኬት ከም ዘመረቐ ሰነዳቱ የነጽር። ኣብ ዞባ ጋሽ ባርካ ልዕሊ 4400 ተምሃሮ ብዝሳተፍዎ ዘለዉ ክረምታዊ ወፍሪ ተምሃሮ ንልምዓት ኣብ ምዕቃብ ሓመድን ማይን ምግራብን ኣድማዒ ንጥፈታት ይሰላሰል ኣሎ። ወኪል ኤሪና ዮናስ ተኽለ ንዘዳለዎ ጸብጻብ እስቲፋኖስ ግርማይ። ኣብ ዞባ ጋሽ ባርካ ብክረምታዊ ወፍሪ ተምሃሮ ንልምዓት ብቐንዱ ኣብ ምዕቃብ ሓመድን ማይን ምግራብን ዘተኮረ ኣድማዒ ንጥፈታት ይሰላሰል ኣሎ። ኣብዚ ካብ 7 ሓምለ ጀሚሩ ን36 መዓልታት ዝቕጽል ወፍሪ፣ ካብ 19 ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ ልዕሊ 4400 ተምሃሮ ይሳተፉ ከም ዘለዉ ኣወሃሃዲ ናይቲ ወፍሪ መምህር ሃብቶም ገብረ ኢየሱስ ገሊጹ። 4275 ተምሃሮ፣ ከባቢ 60 መምሃራን፣ 60 ኣለይቲ ክኢላታት ሕርሻ፣ ከምኡ እውን ሓለፍቲ ኣወሃሃድቲ ንኡሳን ዞባታት ከባቢ 26 ዝኾኑ ኣጋር ሓኪም፣ ሓለፍቲ ነቑጣታት ዘለዎም ብጠቕላላ ከባቢ 4675 ዓቕሚ ሰብ ኣብዚ መደብ ይወፍሩ ኣለዉ ማለት እዩ። ኣብዚ ዞባና ኣብ 10 ንኡሳን ዞባታት ዝተዘርግሐ፣ ማለት 10 ንኡሳን ዞባታት ናይዚ መደብ እዚ ተሳተፍቲ ኮና ኣለዋ። ኣብ 19 ነቑጣታት፣ እዚ ማለት ከኣኒ 19 ካልኣይ ደረጃ ኣብያተ ትምህርቲ ዝሳተፍኦ ዘለዋ መደብ እዩ። ካብ ሎጎ ዓንሰባ ጀሚርካ ስጋብ ኦም ሓጀር ኢና ነካይድ ዘለና። ብመሰረት ወፂኡ ዘሎ መደብ 220,000 ፈልስታት ክትከል፣ ልዕሊ 160,000 ኣግራብ ክኹስኮስ፣ ከምኡ እውን 319,000 ሜትሮ ቅናታውን ልዕሊ 6300 ጋብላውን ዛላታት ክስራሕን ክጽገንን፣ ብተወሳኺ ድማ ኣስታት 2900 ትርብዒት ሜትሮ ጽርግያ ክጽገን ከም ዝኾነ ኣረዲኦም። ወፍሪ ተምሃሮ ንልምዓት ክንብል ከለና ከም ስሙ ንልምዓት ዝዓለመ ኮይኑ ኣብ ምዕቃብ ማይን ሓመድን ከምኡ እውን ምግራብ እዚአን እተን ዝለዓላ ዕላማና እየን። ብተወሳኺ ከኣኒ ነቲ ተምሃሮ እቲ ኣብ ኣካዳሚያዊ ትምህርቶም ክመሃርዎ ዝጸንሑ ብግብሪ ዘርእይሉ፣ ናይ ስራሕ ተመክሮ ዘጥርይሉ፣ ንሓድሕዶም ዝተሓጋገዝሉ መደብ ስለ ዝኾነ ኣዝዩ ሓጋዚ እዩ ክንብሎ ንኽእል ኢና። ተምሃሮ ብኹሉ ተሳሒሎም ንኽወፁ ኣዝዩ ደጋፊ ዝኾነ መደብ እዩ። ብቐንዱ ከኣ እሱ ንብሎ ዘለና እቲ ወፍሪ፣ እዚ ድባደመ መሬትና ማይን ሓመዱን ዓቂብካ ንምግራቡ ንምልምዑ እዩ ቴስታይ። ኣብዚ ወፍሪ እዚ ሕጂ ንምትካል ፈልሲ ከም ዝበልኩኻ ከባቢ 220,000፣ ምኽስኳስ ተኽሊ ክሳብ 160,000 ብፍቕዲ ማለት እዩ። ምስራሕ ቅናታዊ ዛላ 204,000፣ ምጽጋን ቅናታዊ ዛላ 115,000 ሜትር፣ ምስራሕ ከትሪ 800 ሜትር ኪዩብ፣ ምስራሕ ጋብላዊ ዛላ እዚ ብፍቕዲ ማለት እዩ ከባቢ 630,000፣ 6,300፣ ምጽጋን ከትሪ 1,200 ሜትር ኪዩብ፣ ምጽጋን ጽርግያ 2,885 ስኩዌር ሜትር፣ ምእካብ እምኒ ማለት እዚ ንኣብያተ ትምህርትን ንኻልእን ዘክል ከባቢ 9 ኩቢክ ሜትር፣ ከምኡ ጽሬት ከባቢ ዞባ ጋሽ ባርካ ምስቲ ናይ ዓሳው ቦታ ስለ ዝኾነ ኣብ ከተማታት ይኹን ኣብ ካልእ ጎደጉድ ማይ ድዕቁር እንዳደፈንካ፣ ርስሓት እንዳኣልየኻ ንጥዕንኡ፣ ጥዕና ናይቲ ሕብረተሰብ ምሕላው እውን እዚ ቀንዲ ኣገዳሲ እዩ። ዛጊት እቲ መደብ ኣብ ኩለን ነቑጣታት ብጽቡቕ ይትግበር ከም ዘሎ ዝጠቐሰ መምህር ሃብቶም፣ እቲ ወፍሪ ኣብ ምኹስኳስ ሃገራውን ሕብረተሰባውን ክብርታት እውን ዓቢ ኣስተዋጽኦ ከም ዘለዎ ኣብሪሆም። ኣለይቲ መምህራንን ክኢላታት ሕርሻን ብወገኖም፣ ተሳተፍቲ ንዝተዋህቦም ዕማም ብኣድማዕነት የተግብሩ ምህላዎም ብምግላጽ፣ ዝተዳለወ ፈልስታት ኣብ እዋኑ ብምትካል ጀሚሩ ንዘሎ ክራማት ኣብ ረብሓ ንምውዓል ክዓዩ ተላብዮም። እዚ ክረምታዊ ማእቶት ሎሚ ዓመት ካብ ዝሓለፈ እዋናት ብልጽ ዘብሎ ነገር ምስ ማይን ምስ ክራማትን እዩ ዘሎ። ዋላ እቲኦም ተምሃሮ እውን ነቲ መሬት ብዘይ ዝኾነ ጸገም ክፍሕርዎን ክኣልይዎን ይኽእሉ ኣለዉ ማለት እዩ። በዚ ዘለናዮ ከዓ እዚ ክራማት እዚ ነዚ መሬት ካብ ዘለዎ ንላዕሊ ሓምላይ ክኸውን ብዝያዳ ኢና ንተስፎ። ምክንያቱ እቲ ሚኒስትሪ ሕርሻ ሂብና ዘሎ ፈልስታት ኣብ ግቡእ መዓሉ ንኽውዕል ከጸግም ኣይክእልን። ተሳተፍቲ ተምሃሮ ኣብ መወዳእታ ከባቢኦም ናብ ሓምላይ ንምቕያር ኣብ ዝካየድ ዘሎ ጻዕሪ ምስታፎም ሓበን ከም ዝስምዖም ብምግላጽ፣ ደሊቦሞ ዘለዉ ተመክሮ ስራሕን ናይ ምትሕግጋዝ ባህልን ኣብ ቀጻሊ እወታዊ ድርኺት ዝፈጥር ከም ዝኾነ ኣረጋጊጾም። ኣብ ዞባ ማእከል ምምሕዳር ከባቢ ዓዲ ንፋስ ብጉልበታውን ገንዘባውን ኣበርክቶኩም ብልዕሊ 1.4 ሚልዮን ናቕፋ ዝተሃንጸ ኣርባዕተ ተወሳኺ መምሃሪ ክፍልታትን ሓደ መውዓሊ ህጻናትን ብ21 ሓምለ ተመሪቑ። ርእሰ መምህር ቤት ትምህርቲ መባእታን ማእከላይን ደረጃ ዓዲ ንፋስ መምህር ናዝሬት ሰመረ ኣብ ዘስምዐቶ ቃል፣ ምስ ምብዛሕ ቁጽሪ ናብ መኣዲ ትምህርቲ ዝለኣኹ ተምሃሮ ኣብ ዝሓለፈ 10 ዓመታት ርኡይ ሕጽረት መምሃሪ ክፍልታት ከም ዘጋጠመ ብምጥቃስ፣ ምስ ምዝዛም ህንጸት ናይዚ ሓድሽ ክፍልታት ከም ዝቃልል ዘለዋ ጽኑዕ እምነት ገሊጻ። ኣመሓዳርቲ ምምሕዳር ከባቢ ኣቶ መሓሪ ኣብርሃም ብወገኑ፣ ነታ ቤት ትምህርቲ ናብ ካልኣይ ደረጃ ንምዕባይን ተሪፉ ዘሎ ማሕበራዊ ኣገልግሎታት ንምምላእን ኣብ ዝግበር ጻዕሪ ምትሕብባር ዝምልከቶም ኣካላት ከይፍለዮም ኣዘኻኺሩ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብርን ኣመሓዳሪት ንኡስ ዞባ ኣኽርያ ወይዘሮ ሊያ በረኸት ኣብን ብወገኖም፣ ነበርቲ ኣብ ምህናጽ ትሕተ ቅርጺ ከይተሓጽሩ፣ ኣብ ምብራኽ ብቕዓት ተምሃሮ እውን ኣበርክቶኦም ከዕዝዙ ተላብዮም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግስ ድማ፣ ብተበግሶ ዓዲ ኣብ ዝካየድ ንጥፈታት ምትሕብባር ዞባ ከም ዘይፍለዮም ኣረጋጊጹ። ኣብ መወዳእታ፣ ኣብ ምህናጽ ናይቲ ተወሳኺ ክፍልታት ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። ዝስዕብ ዜና ሃገራት ወጻኢ፣ ክቡራት ተኸታተልቲ። ኣብ ዜናታት ወጻኢ፣ ኣሜሪካን ፊሊፒንስን ኣብ ሓድሽ ንግዳዊ ስምምዕ ከም ዝበጽሓ ፕረዚደንት ዶናልድ ትራምፕ ሓቢሩ። ፕረዚደንት ትራምፕ ነዚ ዝሓበረ ድሕርቲ ትማሊ 22 ሓምለ ምስ ፕረዚደንት ፊሊፒንስ ፈርዲናንድ ማርኮስ ኣብ ቤት ጽሕፈት ዋይት ሃውስ ተራኺቦም ብዛዕባ ንግዳውን ክልተኣውን ዝምድና ዘካየድዎ ዝርርብ እዩ። ኣሜሪካ ብልዕሊ እቶ ፍርያት ፊሊፒንስ 19 ሚእታዊት ተወሳኺ ቀረጽ ከም እትኸፍል ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ። ፊሊፒንስ ብወገና ኣብ ልዕሊ እቶ ፍርያት ኣሜሪካ ዝኾነ ዓይነት ቀረጽ ከም ዘይትኸፍልን ንፍርያት ሃገሩ ክፉት ዕዳጋታት ከም እተረጋግጽን እቲ ፕረዚደንት ብተወሳኺ ኣነጺሩ። ፕረዚደንት ትራምፕ ኣብ ቀረባ እዋን ናብ ፕረዚደንት ፊሊፒንስ ኣብ ዝጸሓፎ ደብዳቤ፣ ካብ 1 ነሓሰ 2025 ጀሚሩ ተግባራዊ ዝኸውን ኣብ ልዕሊ እቶ ፍርያት ፊሊፒንስ ናይ 20 ሚእታዊት ተወሳኺ ቀረጽ እዩ ወሲኑ ጸኒሑ። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ሃገሩ ምስ ጃፓን ኣብ ንግዳዊ ስምምዕ ከም ዝበጽሐት ኣፍሊጡ። ብመሰረት እቲ ስምምዕ፣ ኣሜሪካ ኣብ ልዕሊ ፍርያት ጃፓን ወሲናቶ ዝጸንሐት 25 ሚእታዊት ተወሳኺ ቀረጽ ናብ 15 ሚእታዊት ከም ዝጎድል ፕረዚደንት ትራምፕ ኣብ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ኣነጺሩ። ኣማሲኡ ጃፓን ኣብ ኣሜሪካ ናይ 850 ቢልዮን ዶላር ወፍሪ ከም እትገብር፣ ከምኡውን ንኣሽቱን ናይ ጽዕነት መካይንን ሩዝን ዝተወሰነ ፍርያት ሕርሻን ኣሜሪካ ኣብ ጃፓን ብዘይቀረጽ ክሽየጥ ምዃኑ ፕረዚደንት ትራምፕ ተወሳኺ ገሊጹ። ቀዳማይ ሚኒስተር ጃፓን ኣሜሪካ ኣብ ልዕሊ እታው ፍርያት መካይን ሃገሩ ክትከፍሎ ዝጸንሐት ቀረጽ እውን ናብ 15 ሚእታዊት ክንኪ ምዃኑ ኣረጋጊጹ። ጃፓን ኣብ 2024 ሓሙሸይቲ ዝዓበየት ንግዳዊ መሻርኽቲ ኣሜሪካ ከም ዝነበረት ዝሕብሩ ጸብጻባት፣ እታ ሃገር ኣብ ዝሓለፈ ዓመት ብድምር 148 ቢልዮን ዶላር ናብ ኣሜሪካ ሰደድ ከም ዝገበረት ይጠቕሱ። መንግስቲ ሩስያ ንዩክሬን ምስ ዝወሃብ ወተሃደራዊ ደገፍ ምትእስሳር ኣብ ልዕሊኡ ዘለዎ ብርክት ዝበሉ ሰበ ስልጣንን ትካላትን ኤውሮጳዊ ሕብረት ተወሳኺ ሓድሽ እገዳ ከም ዘጽደቐ ኣፍሊጡ። ሚኒስትሪ ጉዳያት ወጻኢ ሩስያ ትማሊ 22 ሓምለ ኣብ ዘውጽኦ መግለጺ፣ እቲ እገዳ መልሰ ግብሪ ናይቲ ኤውሮጳዊ ሕብረት ኣብ ልዕሊ ሃገሩ ዘጽንዖ መበል 17ን 18ን ዙርያ እገዳታት ከም ዝኾነ ሓቢሩ። እዚ ሓድሽ እገዳ እቶም ሰበ ስልጣንን ውልቀ ሰባትን ናብ ሩስያ ከይኣትዉ ዝኽልክል ከም ዝኾነ እቲ ሚኒስትሪ ነጺሩ። ኣብ ዝሓለፈ ሰሙን ኤውሮጳዊ ሕብረት ንጽላታት ጸዓትን ባንክን ሩስያ ዒላማ ዝገበረ መበል 18 ሓድሽ ዙርያ እገዳ ከም ዘጽደቐ ዝዝከር እዩ። ሩስያ ኣብ ልዕሊኣ ንዝውሰን ተወሳኺ እገዳታት ተመጣጣኒ ስጉምቲ ካብ ምውሳድ ድሕር ከም ዘይትብል እውን ኣጠንቂቓ ኣላ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንድሓር፣ ኤውሮጳዊ ሕብረት ንሰበ ስልጣን ትካላትን ባንክታትን ሩስያ ዒላማ ዝገበረ 18 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። መንግስቲ ህዝባዊት ሪፓብሊክ ቻይና ትማሊ 22 ሓምለ ኣሜሪካ ብጉዳይ ባሕሪ ደቡብ ቻይና ኣብ ልዕሊ ሃገሩ ንዘቕረበቶ ክሲ ነጺግዎ። ቋሚ ወኪል ቻይና ኣብ ሕቡራት ሃገራት ኣብ ኣኼባ ባይቶ ጸጥታ ኣብ ዝሃቦ መግለጺ፣ ኣብ ባሕሪ ደቡብ ቻይና ወጥሪ ከተለዓዕል፣ ዘይምትእምማንን ክትፈጥርን ሰላምን ጸጥታ ክትዘርግን ጸንሐት ኣሜሪካ ከም ዝኾነት ወቒሱ። ኣሜሪካ ልዕሊኣ ንምዕቃብን ንስትራቴጂ ኢንዶ ፓሲፊክ ንምስጓምን ኣብ ባሕሪ ደቡብ ቻይና ኣጽዋር ብምውፋር ወጥርን ዘይምርግጋእን ፈጢራ ከም ዘላ ዝጠቐሰ ወኪል ቻይና፣ ከም ውጽኢቱ ኣብ መንጎ ዞባውን ሃገራት ዓሚቕ ምትፍናን ተለዓዒሉ ከም ዘሎ ገሊጹ። ቻይና ባሕሪ ደቡብ ቻይና ዘለዋ ግዝኣታዊ ልኡላውነትን ባሕራዊ መሰላትን ረብሓታትን እኹልን ብቑዕን ታሪኻውን ሕጋውን መሰረት ከም ዘለዎ እቲ ወኪል ብተወሳኺ ኣነጺሩ። ኣሜሪካ ምስ መሻርኽቲ ትብለን ኣብ ባሕሪ ደቡብ ቻይና ናይ እጀታ ሕቶ ዘለወን ሃገራት እትገብሮ ወተሃደራዊ ሽርክነት ንምድልዳል ክትወስዶ ንዝጸንሐት ስጉምትታት ቻይና ብተደጋጋሚ ክትኩንን ምጽንሓ ይፍለጥ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናም፣ ታይላንድን ብሩናይን ኣብቲ ማያዊ ኣካል እጃት ከም ዘለወን ዝምጉታ ሃገራት እየን። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ክንደግም። ኣብ ዞባ ማእከል ብልዕሊ 15 ሚልዮን ናቕፋ ዝተሃንጸት ዲጋ ድርፎ ተመሪቓ። ኣብ ዞባ ሰሜናዊ ቀይሕ ባሕሪ ዝርከብ ሕሩም ሃገራዊ ሕዛእቲ ኣብ ጽቡቕ ኩነታት ከም ዝርከብ ተገሊጹ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ትምህርቶም ዝዛዘሙ ናይ ሕጊ ተኣረምቲ ብድግሪ ተመሪቖም። ኣሜሪካ ምስ ፊሊፒንስን ጃፓንን ኣብ ሓድሽ ንግዳዊ ስምምዕ ከም ዝበጽሐት ፕረዚደንት ዶናልድ ትራምፕ ሓቢሩ። መንግስቲ ሩስያ ኣብ ልዕሊ ሰበ ስልጣንን ትካላትን ኤውሮጳዊ ሕብረት ተወሳኺ ሓድሽ እገዳ ከም ዘጽደቐ ኣፍሊጡ። ህዝባዊት ሪፓብሊክ ቻይና፣ ኣሜሪካ ብጉዳይ ባሕሪ ደቡብ ቻይና ኣብ ልዕሊኣ ንዘቕረበቶ ክሲ ነጺጋቶ። ሓፈሻዊ ናይ ሰዓት ዜና ኣብዚ ፍጸም።